ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ይብጻሕኩም ዝኸበርኩም ተዓዘብትና። ከመይ ተምስዩ? ሰዓት 9 ኮይኑ ንሎሚ ሰንበት 19 ሓምለ ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣለና። ክሳብ ፍጻመ ንምክትታልኩም ብኽብሪ ዝዕድም ሻም ተወልደ። ፈለማ ቀንዲ ነጥብታት። ፕረዚደንት ኢሳያስን ቀዳማይ ሚኒስትር ኣብይ ኣሕመድን ኣብ ከርከበት ንዝርከብ ፕሮጀክትታት ልምዓት ሕርሻ በጺሖም። ኣብ ንዝዋፈሩ ሓረስቶት ምምሕዳር ከባቢ ሓድሽ ብወፈራ መእለይ ውሕጅ ይጽግኑ ኣለዉ። ኣብ ዞባታት ሰሜናዊ ቀይሕ ባሕርን ማእከልን ንጽጉማት ወገናት ደገፍ ተገይሩ። ፈረንሳ፣ ጀርመን፣ ኢጣልያን ኣብ ሊብያ ምትእትታው ኣብ ልዕሊ ዘካይዱ ሓይልታት እገዳ ከጽንዓ ከም ዝኽእላ ኣጠንቂቖም። ብሪጣንያ ብጉዳይ ሆንግ ኮንግ እገዳታት ምስ ተጽንዕ ተሪር መልሰ ግብሪ ከም ዝወሃባ ቻይና ኣጠንቂቓ። ኣብ ቻይና ዝወቅዕ ዘሎ ብርቱዕ ዝናብ ዘውርዶ ክሳራታት ከም ዝዛየደ ተገሊጹ። ፕረዚደንት ኢሳያስ ኣፈወርቅን ቀዳማይ ሚኒስተር ፈደራላዊት ዲሞክራሲያዊት ሪፐብሊክ ኢትዮጵያ ዶክተር ኣብይ ኣሕመድን ሎሚ 19 ሓምለ ኣብ ከርከበት ዞባ ጋሽ ባርካ ንዝርከብ ፕሮጀክትታት ልምዓት ሕርሻ በጺሖም። ክልቲኦም መራሕቲ ብመካይንን ሄሊኮፕተርን ንስፍሓት ዲጋ ከርከበትን ተዋህሊሉ ዘሎ ማይን መዓላኡን ንልምዓት ዝተዳለወ መሬትን ትሕተ ቅርጽን ከምኡውን ኣብቲ ከባቢ ንዝርከብ ኣብ መጻኢ ክለምዕ ዝኽእል ከባቢታት ተዓዚቦም። ክልቲኦም መራሕቲ ከርከበት ንምብጻሕ ኣብ መዓርፎ ነፈርቲ ሳዋ ኣብ ዝኣተውሉ ኣዘዝቲ ማእከል ትምህርትን ስልጠናን ሳዋ ናይ ክብሪ ኣቀባብላ ገይሮምሎም። ኣብ ሳዋ ኣብ ዝጸንሑሉ ድማ ንስነ ስርዓት ምረቓ መበል 33 ዙርያ ሃገራዊ ኣገልግሎት ዝለማመዱ ዝነበሩ ሰልፈኛታት ንዘቕረብዎ ሰልፊ ተዓዚቦም። ቀዳማይ ሚኒስተር ኣብይ ኣሕመድ ናይ ክልተ መዓልታት ዕዉት ዑደቱ ፈጺሙ ሎሚ ኣምሳያኡ ናብ ኣዲስ ኣበባ ተመሊሱ። ኣብዚ ናይ ክልተ መዓልታት ምብጻሕ ፕረዚደንት ኢሳያስን ቀዳማይ ሚኒስተር ኣብይ ኣሕመድን ኣብ ክልተኣዊ ዞባውን ኣህጉራውን ጉዳያት ኣብ ዘካየድዎ ሰፊሕን ክፉትን ዘተ ክልተኣዊ ዝምድናን ምትሕብባርን ንምጉልባት ከምኡውን ዞባዊ ምትሕብባር ቀርኒ ኣፍሪቃ ክውን ንምግባር ዝተጀመረ ስራሕ ንምሕያል ኣብ ርእሲ ምስምምዖም ኣብ ዞባታት ደቡብን ጋሽ ባርካን ዝሰላሰል ዘሎ ፕሮጀክትታት ልምዓት ተዓዚቦም። ኣብ ንኡስ ዞባ ፎሮ ሓረስቶት ምምሕዳር ከባቢ ሓድሽ ካብ ከበሳ ዝወርድ ወሓይዝ ብምእላይ ምህርቶም ንምኽዕባት ብወፈራ መእለይ ውሕጅ ይጽግኑ ኣለዉ። ሓላፊ ቁጠባዊ ልምዓት ናይቲ ንኡስ ዞባ ኣቶ ሳልሕ ኢብራሂም ንኤሪና ኣብ ዝሃቦ ሓበሬታ ኣስታት 1700 ሄክታር በቲ መእለይ ውሕጅ ከም ዝለምዕ ብምጥቃስ ንሓይሊ ናይቲ ዝወርድ ወሓይዝ ኣብ ግምት ብምእታው ናይ ማሽነሪ ደገፍ ወሳኒ ምዃኑ ገሊጹ። ኣወሃሃድቲ ናይቲ ወፈራ ብወገኖም እቲ ብሩባታት ዓሊገደ፣ ሓዳስ፣ ኩማይለን ካልኦትን ዝወርድ ወሓይዝ ናይ ምእላይ ስራሕ ዓመታዊ ዘካይድዎን ኣህላኽን ስለ ዝኾነ ዘላቒ ፍታሕ ንኽረክብ ዝምልከቶም ኣካላት ቆላሕታ ክህብዎን ናይ ማሽነሪ ደገፍ ክግበረሎምን ተላብዮም። ኣብ ዞባታት ሰሜናዊ ቀይሕ ባሕርን ማእከልን ንጽጉማት ወገናት ዝተፈላለየ ደገፍ ይግበር ኣሎ። በዚ መሰረት ማሕበር ሓርበኛታት ስንኩላን ኲናት ኤርትራ ኣብ ከተማ ናቕፋ ንዝርከቡ 25 ጽጉማት ኣባላቱ 20,000 ናቕፋ ኣመቓሪሑ። ኣብ ንኡስ ዞባ ናቕፋ ዝርከባ ኣሕደርቲ ኣብያተ ትምህርቲ ጻብራን ኣስሙድን ብወገነን ን83 ስድራ ቤታት ነበርቲ ምምሕዳራት ከባቢ ባቕላ፣ እንድላልን ማሬትን ላባን 40 ኩንታል እኽልን ካልእ ሃለኽቲ ነገራትን ለጊሰን። ብተመሳሳሊ ማሕበር ሓረስቶት ደጎሊ 12 ኩንታል እኽልን ካልእ ዓይነታዊ ደገፍን ንጽጉማት ደገፍ ክህቡ እንከሎ፣ ኣብ ከተማ ባጽዕ ዝርከቡ ነጋዶ ዘዋጽእዎ ልዕሊ 7 ኩንታል እኽሊ ድማ ብተመሳሳሊ ተኸፋፊሉ። ብዘይካዚ መንእሰያት ሰራሕተኛታት ሚኒስትሪ ሃብቲ ባሕሪ 6 ኩንታል እኽሊ ብምዕዳግ ኣብ ሓሙሽተ ምምሕዳራት ከባቢ ንኡስ ዞባ ባጽዕ ንዝርከቡ 12 ጽጉማት ስድራ ቤታት ኣመቓሪሖም። ኣብ ዞባ ማእከል ንኡስ ዞባ ጋላ ነፍሒ ኣብ ኩትመውሊዕ 300,000 ናቕፋ ንጽጉማት ስድራ ቤታት ክከፋፈል እንከሎ፣ ኣብ ምምሕዳር ከባቢ ዓዲ ጓዕዳድ ብዝተፈላለዩ ወገናት ዝተዋጸ 22,000 ናቕፋ ደገፍ ንዘድልየን ስድራ ቤታት ተዋሂቡ። ኣብ ንኡስ ዞባ ሰረጀቓ ድማ ገበርቲ ሰናይ ነበርቲ ኳዜን ዓይነታዊ ደገፍ ክገብሩ እንከለዉ፣ ኣብ ምምሕዳር ከባቢ ማይ ኣንበሳ ንኡስ ዞባ ኣኽርያ ዝተወፈየ ልዕሊ 31,000 ናቕፋ ንጽጉማት ተዓዲሉ። ኣብ ንኡስ ዞባ ዓዲ ቀይሕ ምምሕዳር ከባቢ ሳፊራ ዝተዋጸ ኣስታት 15 ኩንታል እኽሊ ብተመሳሳሊ መንገዲ ንጽጉማት ስድራ ቤታት ተለጊሱ። ዝኸበርኩም ተኸታተልቲ፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ምክትታል ክትቅጽሉ ደጊመ ብኽብሪ ዕድም። ፈረንሳ፣ ጀርመንን ኢጣልያን ብሕቡራት ሃገራት ኣብ ልዕሊ ሊብያ ጸኒዑ ዘሎ እገዳ ኣጽዋር ኣብ ልዕሊ ዝጠሓሳ ግዳማውያን ሓይልታት እገዳ ከጽንዓ ከም ዝኽእላ ኣጠንቂቐን። ፕሬዚደንት ፈረንሳ ኢማኑኤል ማክሮን፣ መራሒት መንግስቲ ጀርመን ኣንገላ መርከልን ቀዳማይ ሚኒስተር ኢጣልያ ጁሴፔ ኮንተን ብ18 ሓምለ ኣብ ከተማ ብራስለስ ድሕሪ ዘካየድዎ ስሉሳዊ ርክብ ኣብ ዘውጽእዎ ሓበራዊ መግለጺ፣ ኣብ ሊብያ ዝግበር ዘሎ ግዳማዊ ምትእትታው ከብቅዕን ብሕቡራት ሃገራት ጸኒዑ ዘሎ ናይ ኣጽዋር እገዳ ክኽበርን ኣተሓሳሲቦም። ሰለስቲኦም መራሕቲ ወሲኾም፣ እቲ ብባሕሪ፣ ምድርን ኣየርን ዝግበር ዘሎ ምጥሓስ እገዳታትን ምትእትታው ግዳማውያን ሓይልታትን ምስ ዘየብቅዕ፣ ብደረጃ ኤውሮጳዊ ሕብረት እገዳታት ንምጽናዕ ድሉዋት ምህላዎም እዮም ኣጠንቂቖም። ሰለስቲኣን ሃገራት ነዚ መጠንቀቕታ እዚ ከም ዝሃባ ዝግለጽ ዘሎ፣ ኣብ ወሰናስን ስትራቴጂካዊት ከተማ ስርት ኣብ መንጎ ተጻረርቲ ሓይልታት ሊብያ ሓድሽ ግጭት ክብገስ ከም ዝኽእል ኣብ ዝእመተሉ ዘሎ እዋን እዩ። ኣብ ሊብያ ኣብ ዝካየድ ዘሎ ግጭት ሕድሕድ፣ ቱርኪ ኣብ ጎኒ መንግስቲ ብምዃን ወተሃደራዊ ደገፍ ትገብር ከም ዘላ፣ ብኣንጻሩ ድማ ግብጺ፣ ሕቡራት ኢማራት ዓረብን ሩስያን ነቶም ብጀነራል ኸሊፋ ሓፍታር ዝምርሑ ተቓወምቲ ሓይልታት ይድግፋ ከም ዘለዋ ዝኸስስ ውድብ ሕቡራት ሃገራት፣ እዚ ድማ ቅሉዕ ጥሕሰት ናይቲ ኣብ ልዕሊ ሊብያ ተነቢሩ ዘሎ እገዳታት ከም ዝኾነን ነቲ ግጭት መሊሱ የጓሃሮ ከም ዘሎን ብምሕባር ከቋርጽ እዩ ክጽውዕ ጸኒሑ። ኣብ ሊብያ ተፈጢሩ ብዘሎ ውጡር ኩነታት፣ ሰራዊት ሃገሩ ኣብ ተጠንቀቕ ክጸንሕ ትእዛዝ ኣመሓላሊፉ ዘሎ ፕሬዚደንት ግብጺ ዓብዱልፈታሕ ኣልሲሲ ብወገኑ፣ ግብጺ ኣብ ሊብያ ቀጥታዊ ወተሃደራዊ ምትእትታው ከተካይድ ከም እትኽእል ዝእምት መግለጺ ምሃቡ ይዝከር። ግጭት ሊብያ ብሰንኪ ግዳማዊ ምትእትታው ናብ ዝኸፍአ ኣንፈት ኣምሪሑ ከም ዘሎ ምስቲ ጉዳይ ቅርበት ዘለዎም ተንተንቲ ይሕብሩ። ብሪጣንያ ብጉዳይ እቲ መንግስቲ ቻይና ኣብ ርእሰ ምምሕዳር ሆንግ ኮንግ ኣተኣታትይዎ ዘሎ ሓድሽ ጸጥታዊ ሕግታት ኣመሳሚሱ፣ ኣብ ልዕሊ ሰበ ስልጣን ቻይና ከጽንዖ ምዃኑ ዝገልጾ ዘሎ እገዳታት ምስ ዘየተግብሮ፣ ቻይና ተሪር ክትብል ዝገለጸቶ መልሰ ግብሪ ከም እትህበሉ ኣምባሳደር ቻይና ኣብ ብሪጣንያ ኣጠንቂቑ። እቲ ቻይናዊ ዲፕሎማሰኛ ነዚ መጠንቀቕታ እዚ ዝህብ ዘሎ፣ መንግስቲ ቀዳማይ ሚኒስተር ብሪጣንያ ቦሪስ ጆንሰን ብሰንኪ እቲ መንግስቲ ቻይና ኣተኣታትይዎ ዘሎ ጸጥታዊ ሕግታት ኣብ ልዕሊ ሰብ መዚ ቻይናን ርእሰ ምምሕዳር ሆንግ ኮንግን እገዳታት ከጽንዕ ወጢኑ ምህላው ኣብ ዝቃላሕሉ ዘሎ እዋን እዩ። ሚኒስተር ጉዳያት ወጻኢ ብሪጣንያ ዶሚኒክ ራብ ብ18 ሓምለ ንማዕከናት ዜና ኣብ ዝሃቦ ሓበሬታ፣ መንግስቲ ብሪጣንያ ብጉዳይ ሆንግ ኮንግ ንዝወስዶ ስጉምቲ ዝምልከት እማመ ናብ ባይቶ ከቕርብ ምዃኑ ብምጥቃስ፣ እንተኾነ ግን ምስ ቻይና ኣብ መልሰ ግብራዊ ስጉምታት ናይ ምጽማድ ድልየት ሃገሩ ከም ዘይኮነ ኣስሚሩሉ። መንግስቲ ቻይና ኣብ ርእሰ ምምሕዳር ሆንግ ኮንግ ዘውጽኦ ሓድሽ ጸጥታዊ ሕገ ካብ ኣሜሪካን ካልኦት ሓያሎ ሃገራት ምዕራብን ተቓውሞታት ከም ዝገጠሞ ዝፍለጥ ኮይኑ፣ መንግስቲ ኣሜሪካ በቲ ጉዳይ ኣብ ልዕሊ ቻይና እገዳታት ከጽንዕ እንከሎ፣ ቻይና ብወገና ተሪር መልሰ ግብሪ ከም እትህበሉ ኣጠንቂቓ ኣላ። ኣብ መጀመርያ 2020 ካብ ኤውሮጳዊ ሕብረት ዝወጸት ብሪጣንያ ምስ ቻይና ዘለዋ ንግዳዊ ዝምድናታት ሕልፊ ካልእ እዋን ከገድሳ ምዃኑ ዝሕብሩ ጸብጻባት፣ እዚ ፖለቲካዊ ምትፍናን ንናይ መጻኢ ዝምድና ክልቲኤን ሃገራትን ንግዳዊ ሽርክነትን ኣብ ሓደጋ ከውድቖ ከም ዝኽእል የረድኡ። መንግስቲ ቻይና ኣብ ምብራቓዊ ሸነኽ ሃገሩ ብዝወቕዐ ዘሎ ብርቱዕ ዝናብ ምልኣት መኸዘኒ ማያትን ኣፍላጋትን ናብ ኣሰካፊ ደረጃ ብምዕራጉ ኣውጺእዎ ንዝጸንሐ ናይ ባህርያዊ ሓደጋ መጠንቀቕታ ኣዋጅ ኣትሪርዎ። ንቐንዲ ማእከላት ሕርሻን ምስናዕን ዞባታት ሄናን፣ ኣንሁይን ጂያንግሱን ሰንጢቑ ዝሓልፍ ኣስታት 1000 ኪሎ ሜተር ዝንውሓቱ ፈለግ ሁዋይ ልዕሊ ዓቐን መሊኡ ብምህላዉ ዝጠቕሱ ሰብ መዚ ሲቪላዊ ድሕነት ቻይና፣ ዓሰርተታት ኣሽሓት ነበርቲ ናብ ውሑስ ከባቢ ከም ዝግዕዙ ኣረዲኦም። ኣብ ዝሓለፈ ሰሙን ምልኣት ቀላይ ያንግዚ ናብ ሓደገኛ ደረጃ ብምዕራጉ ኣብ ወሰናስኑ ኣብ ዝርከባ ዞባታት ሁበይን ጂያንግሺን ዝዓለነ ናይ ባህርያዊ ሓደጋ መጠንቀቕታ ከም እተኣወጀ ይፍለጥ። ኣብ ቻይና ኣብዚ ወቕቲ ክራማት ልዑል ዓቐን ዘለዎ ዝናብ ከም ዝወቅዕ ዝሕብሩ ጸብጻባት ሜትሮሎጂ፣ ንሱ ብዘስዕቦ ሓደጋታት ዕልቕልቕ ሰብኣውን ንዋታውን ዕንወት ክወርድ ምጽንሑ የነጽሩ። እዚ ተኸሲቱ ዘሎ ባህርያዊ ሓደጋታት ሓያሎ ዞባታት ቻይና ብሰንኪ ለበዳ ኮሮና ቫይረስ ንዝተሃስየ ቁጠባዊ ዝሕታለ ንምብርባር ጻዕርታት ኣብ ዘካይዳሉ ዘለዋ እዋን ይኽሰት ብምህላዉ፣ መጠን ዘውርዶ ቁጠባዊ ሃስያ ዝያዳ ኣሰካፊ ከም ዝገብሮ ይሕበር። በቲ ባህርያዊ ሓደጋታት ዛጊት ዓሰርተታት ኣሽሓት ሄክታር ዝስፍሓቱ ናይ ሕርሻ መሬትን ልዕሊ 25,000 ኣባይትን ክዓኑ እንከሎ፣ ብቢልዮናት ዶላር ዝግመት ቁጠባዊ ክሳራ እውን ከም ዝወረደ እዩ ዝግለጽ። ንሎሚ ሰንበት 19 ሓምለ ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ብሩኽ ምሸት።